ሰላም ዝኸበርኩም ተኸታተልትና፣ ናይ ቅድም ብሽክለታን ሓፀርቲ ናይ ኩዕሶ እግሪ ዜናታትን ሒዘ መፂአ ኣለኹ። ሰናይ ምክትታል። ፕሮፌሽናል ናይ UCI ውድድራት ብሽክለታ ኣብ ዕረፍቲ ድሕሪ ምጽናሕ ሰሉስ 20 ጥሪ ኣብ ኣውስትራልያ ብዙር ዳውን ኣንደር ፈሊሙ ኣሎ። ዙር ዳውን ኣንደር ካብ ሓደ ንእሽተይ ናይ ኣውስትራልያ ውድድር ናብ ኣዝዩ ፍሉጥን ኣብ ነፍሲ ወከፍ ዓመት መኽፈቲ ፕሮፌሽናል ቅድም ብሽክለታ ዓለምን ኮይኑ ኣሎ። ኣብ 1999 ኣብ ደቡባዊ ክፋል ኣውስትራልያ ከባቢ ኣይደንላንድ ዝተባህለት ከተማ ጀመረ እዚ ውድድር ሎም ዓመት ንመበል 25 ግዜ እዩ ዝካየድ ዘሎ። እዚ ናይ ልዕሊ ክልተ ዕቑዳት ዕድመ ዘለዎ ውድድር ኣብ 2008 ብUCI ናይ ፕሮ ቱር መለክዒ ተዋሂቦ ንፈለማ ግዜ ኣብ ካላንደር እዚ ማሕበር ቅድም ብሽክለታ ዓለም ምስ ኣተወ ከም ናይ ወርልድ ቱር ማለት ናይ ቀዳማይ ዲቪዥን መደብ ጸወታ ተሰሪዑ። ካብቲ ግዜ ጀሚሩ ኸኣ ካብ ተራ ናይ ሓንቲ ሃገር ውድድር ናብ ዓብን መኽፈቲ ናይ ነፍሲ ወከፍ ዓመት ብምዃን ከም መፈተኒ ወይ መፍለጢ ብቕዓት ተቓደምቲ እናኾነ ይግስግስ ኣሎ። ዙር ዳውን ኣንደር ኣብዚ ናይ ሎም ዓመት ውድድር ብዙሓት ፍሉጣት ተቓደምቲ ዝሳተፍዎ ዘለዉ ኮይኖም ክልተ ኤርትራውያን ተቓደምቲ እውን ተኻፈልቲ ኮይኖም ኣለዉ። ኦሎምፒካዊ ተቓዳማይ ሌዲ ትሬክ ኣማኑኤል ገብረእግዚኣብሄርን ኣባል ሙቪስታር ናትናኤል ተስፋጽዮንን። ሰሉስ 20 ጥሪ ጀመረ እዚ ውድድር ከም ልሙድ ኣብ መኽፈቲ ጸወታ ማለት ፕሮሎግ ብናይ ውልቂ ናይ ግዜ ውድድር ይፈሊሙ ዘሎ። ኣብዛ ናይ 3.6 ኪሎ ሜተር ዝሸፈነት ኣብ ሌጣ ጎልጎል ተኻየደትን ሓጻርን ትንፋስ ዘይትህብን መድረኽ ብሪጣንያዊ ተቓዳማይ ኢኔስ ግራይንደርስ ሳሙኤል ዋትሰን እዩ ንኽዕወቱ ተገሚቶም ነበሩ ስሙያት ተቓደምቲ በሊጹ ኣብ ሰዓት 50.4 ኪሎ ሜተር እናራገጸ ብ4 ደቂቕን 16 ካልኢትን ቀዳማይ ኣትዩ። ወዲ ሃገሩን ኣብታ ቢንያም ግርማይ ዝወዳደረላ ሓዳሽ ክለብ NSN ዝጻወት ዘሎ ኢታን ቤሮን 59 ካልኢት ጥራይ ድሒሩ ካልኣይ ክኣቱ እንከሎ ኣባል ሬድ ቡል ቦራ ሃንስ ግሮ ላውረንስ ፒቴቺ 2 ካልኢት ድሒሩ ሳልሳይ ደረጃ ሒዙ። ናትናኤል ተስፋጽዮን 24 ካልኢት፣ ኣማኑኤል ገብረእግዚኣብሄር 35 ካልኢት ድሒሮም ከኣ ብተኸታታሊ መበል 118ን 139ን ኣትዮም። ኣሽሓት ኣለዉ ንዓኻ ዝኽተሉ። ንሓፈሻዊ ግዜ ዝውድር ዕዉት መድረኽ ሳሙኤል ዋትሰን ብዝኣተዎ ግዜ 4 ደቂቕን 16 ካልኢትን ክመርሖ እንከሎ ሓንቲ ካልኢት ድሒሩ ኢትያን ሰለስተ ካልኢት ድሒሩ ኸኣ ላውረንስ ስዕቦም። እዚ ናይ መኽፈቲ ውድድር ማለት ፕሮሎግ መድረኽ ዋላ እኳ ኣብ ተቓደምቲ ኣዝዩ ሰፊሕ ፍልልይ ዝፈጥር እንተዘይኮነ ብኣጋውን ዳይናሚክ ዝውድር ቅርጺ ክትሕዞን ንስዕብ መድረኻትን ክጸልዎ ግና ይኽእል እዩ። ኣብዚ ናይ ሎም ዓመት ካብ ናይ ዝሓለፉ ዓመታት በርቲዑ ቀሪቡ ዘሎ ውድድር ረቡዕ 21 ጥሪ ትካየድ ቀዳመይቲ መድረኽ ኣብ ደረጃ ተቓደምቲ ለውጢ ክተምጽእ ትጽቢት ይግበረላ። እዛ ኣብ ንእሽተይ ከተማ ታንዱንዳ ፈሊማ ኣብታ ከተማ ትውዳእ 120 ኪሎ ሜተር ትሽፍን መድረኽ ሰለስተ ንናይ ሰለስተ ካታጎሪ ዓቐበታት ዝሓዘት እያ። ኣብ መንጎ እውን ናይ ሽኳ ነጥቢ ዝኽሰበለን ኢንተርሚዲየት ቅጽበታዊ ውድድር ሰሪዓ ኣላ። እዛ መድረኽ ዋላ እኳ እዘን ሰለስተ ንናይ ሰለስተ ካታጎሪ ዓቐበታት ሒዛ ትሃሉ ብቅጽበታዊ ውድድር ክዛዘም ግና ልዑል ትጽቢት ኣሎ። ንናይ መወዳእታ መሰናኽል እዛ መድረኽ ብፍላይ ነታ ንሳልሳይ ግዜኦም ዝሓኹርዋ ናይ 2.1 ኪሎ ሜተር ኣብ ማእከላይ ገምጋም 3.9 ሚእታዊት መጠን ምንቅዕራር ትርከብ ዓቐብ መንግለር እተን ናይ ሽኳ ጋንታ ተቋጺረን ክዕወተለን ንዝሓጽዮ ተቓዳማይ ብሉጽ ናይ ሽኳ መስመር ሰሪሐን ቦታ ክሕዛን ክቃለሳን ይግመት። በዚ መንጽር ክዕወተላ ብቐዳምነት ተመሪጹ ዘሎ ተቓዳማይ ኢኔስ ግራይንደርስ ሳይሞን ወልስፍረድ ኮይኑ ኣሎ። ኣባል ቪዝማ ማቴዎ ብሬናን ተቓዳማይ ሊድር ትሬክ ቲም ቶርን ከምኡውን ኣባል ኣልፔቺን ጆንሰን ብሎውራይትን ኣብታ ናይ ፕሮሎግ ጸወታ ካልኣይ ደረጃ ዝሓዘ ኢታን ቬሮንን ብቕደም ተኸተል ተሓጺዮም ኣለዉ። ብሓፈሻ ኣብዚ ዝፍልም ዘሎ ሓሙሽተ መድረኻትን ዘጠቓለለ ጸወታ ኣብ ናይ መወዳእታ መዛዘይቲ መድረኽ ንሓፈሻዊ ግዜ ክዕወተላ ተገሚቶም ካብ ዘለዉ ተቓደምቲ ብቐዳምነት ዝጥቀስ ናይ ዓሚ ዕዉትን ክብሩን ምዕቃብ ዓቢ ስራሕ ዝጽበዮን ጆናታን ናርቫረዝ እዩ። እዚ ኢኳዶራዊ ተቓዳማይ ክለብ UAE ኢማራትስ ኣብተን ውሑዳት ተቓደምቲ ዝገብርዎን ቅጽበታዊ ውድድር ናይ ምዕዋት ተኽእሎ ስለ ዘለዎ እውን ብሓገዝ ጋንቱ እናተደገፈ ክብሩ ንምዕቃብ ዝሓሸ ዕድል ከም ዘለዎ ይእመን። ወዲ ጋንቱ ኣዳም ያትስ፣ ተቓዳማይ ጆይኮ ኣልዑላ ቤን ኮኦነር፣ ኣባል ሬድ ቡል ፊኒ ፊሸር፣ ተቓዳማይ ሎቶ ኢንተርማች ሌነርት ቫን ኢትቨን ድማ ካብቶም ንሓፈሻዊ ግዜ ክዕወቱ ብቐደም ተኸተል ተሰሪዖም ዘለዉ እዮም። ኣብ ናይ ሽኳ ወይ ናይ ነጥቢ ቃልሲ ድማ ናይ ዓሚ ዕዉት ሳን ወልፍረድን ማቴዮን ብሬናንን ብቐዳምነት ተሓጺዮም ክቃለሱ ይግመት። ኤርትራዊ ተቓዳማይ ናትናኤል ተስፋጽዮን ኣብዚ ውድድር ካብ 2003 ጀሚሩ ከየባተኸ ንራብዓይ ዓመቱ እዩ ዝወዳደር ዘሎ። ተቐዳመይቲ ዓመት ማለት 2023 ኣብ ብጫ ማልያ መበል 14 ደረጃ ሒዙ ዝዛዘሞ ኸኣ እቲ ዝበለጸ ውጽኢት እዩ። ብመንጽሩ ኣብ ናይ ጋንታ ስራሕ ንደቂ ክለቡ ኣብ ምዕዋት ልዑል ተራ ዝጻወት ኣማኑኤል ገብረእግዚኣብሄር ሎም ዓመት እዩ ንፈለማ ግዜኡ ኣብዚ ኣብ ደቡባዊ ክፋል ኣውስትራልያ ዝካየድ ዘሎ ውድድር ዝካፈል ዘሎ። እዛ ኣፍሪቃ ኩላ ትሕጎስ እያ ዘላ። ብዘይካ እዚ ካብ ቅድም ብሽክለታ ከይወጻና ሻምፒዮን ኣፍሪቃ 2025 መርሃዊ ቅዱስ ሰሉስ 20 ጥሪ ኣብ ቀዳመይቲ መድረኽ ዙር ግራንድ ፑነ ራብዓይ ደረጃ ኣትዩ። እዚ ንፈለማ ግዜኡ ዝካየድ ዘሎ ናይ ህንዲ ውድድር ሶኒ ብመኽፈቲ ጸወታ ፕሮሎግ ኣብ ጀመረሉ መርሃ ቅዱስ መበል 20 ደረጃ ሒዙ ዛዚሙ። እታ 87.2 ኪሎ ሜትር ዝሸፈነት ቀዳመይቲ መድረኽ ከኣ ተቐዳማይ ቻይናዊት ክለብ ሊ ኪንግ ዝኾነ ሉክ ሉማይ ብሽኳ ንቤልጅማዊ ኣርነ ሳንቲን ግሪኻዊ ጆርጅ ቦግላስን በሊጹ ብ1 ሰዓት 52 ደቂቕን 18 ካልኢትን ቀዳማይ ኣትዩ። ምዛ ጉጅለ ዝነበረ መርሃዊ ተመሳሳሊ ግዜ ራብዓይ ደረጃ ሒዙ። እዚ ናይ 2.2 መለክዒ ዘለዎ ውድድር ረቡዕ 21 ጥሪ 105 ኪሎ ሜትር ብእትሽፍን ካልኣይቲ መድረኽ ክቕጽል እዩ። ጽቡቕ ዕድል ንኣማኑኤል ናትናኤልን መርሃውን። ኣፍሪቃ ኩላ ትሕጎስ እያ ዘላ። ሓድሽ ዓላሚ ክለብ ቸልሲ ሊያም ሮሰኒየር ኣብ ግዜ መሪሕነት ናይ ቅድም ኣሰልጣኒ ኢንዞ ማሬስካ ካብታ ጋንታ ተኣልዩ ዝነበረ ኣክሰል ዲሳሲ ሰሉስ 20 ጥሪ ናብ ልምድ ቀዳመይቲ ጋንቱ ምምላሱ ኣፍሊጡ። ካብ ምፍላም ዛ ወቕቲ ኣብ መደብ ማሬስካ ዘይነበረ ዲሳሲ ምስ እንግሊዛዊ ራሒም ስተርሊን እዩ ካብ ቀዳመይቲ ጋንታ ተኣልዩ ጸኒሑ። ሮሰኒየር ትማሊ ኣብ ዝገበሮ ጋዜጣዊ መግለጺ ምስ ዲሳሲ ኣብ ዝሓለፉ ጽምዲ መዓልታት ጽቡቕ ዝርርብ ነይርና፣ ምስኡ ድማ ክንሰርሕ ኢና ክብል ነዚ ፈረንሳዊ ተኸላኻላይ ንጸወታ ድሉው ንምግባር ኣተኪሩ ይሰርሕ ምህላው ሓቢሩ። ብዘይካ እዚ ኣሰልጣኒ እዛ ክለብ ምስ ራሒም ስተርሊን ኣብ መጻኢ ትዛረብ ምህላውን ሓቢሩ። ኣብ ሰሙን 325,000 ፓውንድ ዝኽፈል ስተርሊን ውዕሉ ኣብዛ ትመጽእ ዘላ ክረምቲ ዘብቅዕ ኮይኑ ስሙ ምስ ፉልሃምን ዌስትሃምን ተኣሲሩ ይለዓል ኣሎ። ይኹን እምበር ናይ ወርሒ ጥሪ መስኮት ምስጋር ኩዕጾ ክልተ ሳምንት ጥራይ ተሪፍዎ እናሃለወ ዛጊት መዕለቢ ተነጸረን ዘሎ። ምስ ራሒም ንዛረብ ኣለና፣ ተስፋ ይገብር ኣብዘን ዝቕጽላ መዓልታት ነገራት ክንጽሩ ክብል ድማ እዚ ረቡዕ 21 ጥሪ ቀዳመይቲ ናይ ሻምፒየንስ ሊግ ጸወቱ ንቸልሲ ዝመርሓ እንግሊዛዊ ዓላሚ ገሊጹ። ንቆጵሮሳዊት ክለብ ፓፎስ ዓዲማ ሻውዓይ ናይ ምድብ ጸወታ ተካይድ ቸልሲ ኣብዚ ብናይ ሊግ መልክዕ ዝካየድ ዘሎ ዝዓበየ ኤውሮጳዊ ውድድር ብ10 ነጥቢ መበል 13 ደረጃ ሒዛ ትርከብ። እዚ ከምዚ ኢሉ እንከሎ ተኸላኻሊ እዛ ጋንታ ቶሲን ኣዳራቢዮ ብሰንኪ ናይ ጭዋዳ ጸገም ንገለ ሳምንቲ ካብ ጸወታ ከም ዝርሕቕ ሊያም ሮሰኒየር ሓቢሩ። ወዲ 28 ዓመት ቶሲን ኣብቲ ንብሬንትፎርድ 2-0 ሰዕርሉ ናይ ዝሓለፈ ቀዳም ናይ ፕሪምየር ሊግ ጸወታ እዩ ብሰንኪ እዚ ጸገም ኣብ ካልኣይ እብረ ተቐይሩ ክወጽእ ዝተቐሰበ። ምናልባት ንዝሓለፉ ሓደ ዓመት ንቸልሲ ተጻወተላ ኣክሰል ዲሳሲ ናብ ብቕዓት እንተተመሊሱን ንሮሰኒየር እንተስሒቡን ከኣ ኣብዘን ቀረባ እዋናት ናብ ጸወታ ተመሊሱ ንቦታ ቶሲን ክትክእ ይግመት። ሓላው ውልዳት ባርሴሎና ማርክ ተርስቴገን ትማሊ ሰሉስ ኣብ ዝገበሮ ልምድ ካብ ክለቡ ወፂኡ ናብ ጀሮና ከም ዝሳገር እንዳጋንቱ ሓቢሮም። ካብ ምጅማር እዚ ወቕቲ ምዛ ክለብ ክንደይ ላዕልን ታሕትን ዝበለ ተርስቴገን ዋላ እኳ ክወፅእ መደብ እንተዘይነበሮ ቦታኡ ብሓድሽ ዓላሚ ጆ ጋርሽያ ከም ተመንጠለን ዳግማይ ቀዳማይ ምርጫ ከም ዘይኮነን ኣቐዲሙ በዛ ክለብ ተሓቢርዎ እዩ። ኣብዚ እዋን ግና እዚ ብሰንኪ መጉዳእቲ ንነዊሕ ኣዋርሕ ካብ ጸወታ ተኣልዩ ዝጸንሐ ጀርመናዊ ካብታ ረቡዕ 21 ጥሪ ኣብ ሻምፒየንስ ሊግ ኣንጻር ስላቭ ብራጋ ትጻወት ክለብ ባርሴሎና ተኣልዩ ናብ ጅሮና ብልቓሕ ምግዓዙ ወግዓዊ ገይርዎ ኣሎ። ባርሴሎና ኣብዛ ጸወታ ንጋቪ ክርስቲያንሰንን ፌራን ቶረስን ብሰንኪ ዝተፈላለዩ መጉዳእቲ ከም ዘይጥቀመሎም ክግለጽ እንከሎ ወሳኒ ተጻዋታያ ላሚን ያማል ከኣ ብሰንኪ ዝኣከቦ ብጫ ካርድ ክትኮስሮ እያ። ያማል 9 ታሕሳስ ንኢንትራክት ፍራንክፈርት ኣብ ሰዕሩሉ ጸወታ እዩ ሳልሰይቲ ብጫ ካርድ ብምውሳዱ ካብዛ ሻውዒት ናይ ምድብ ጸወታ ዝበኩር ዘሎ። ኣብ መሳሊ ፕሪምየር ሊግ መበል 11 ደረጃ ትርከብ ፉልሃም ኣብ ማን ሲቲ ናይ ምስላፍ ዕድል ተሓሪሞ ንዘሎ ኦስካር ቦብ ንምፍራም ትዘራረብ ኣላ። ወዲ 22 ዓመት ቦብ ዋላ እኳ ክሳብ ዝቐረባ ግዜ ናይ ምስላፍ ዕድል እናረኸበ ብቕዓቱ ከርኢ እንተጸንሐ ኣብዚ እዋን ግና ካብ ምርጫ ዓላሚኡ ፔፕ ጓርዲዮላ ወጻኢ ምህላው ይግለጽ። ብፍላይ ድሕሪ ምምጻእ ኣንቶን ሶሜንዮ ካብ ቦርማውዝ ኣብዚ ወቕቲ 15 ግዜ ንጋንቱ ተጻወተላ ቦብ ኣቐዲሙ ስሙ ምስ ቦርሽያ ዶርትመንድ ተኣሲሩ ይለዓል ነይሩ እዩ። ብመሰረት ናይ ቀረባ ምንጫት ዝሕብሮ ዘሎ ድማ ኣብዚ እዋን ማን ሲቲን ፉልሃምን ኣብ ጉዳዩ ይዛረባ ኣለዋ። ኣብ መወዳእታ ናይ ክንፊ ጥቃዓይ ክለብ ኣርሰናል ኢታን ንዋኔሪ ክሳብ ወርሒ ሰነ ብልቓሕ ምስ ኦሎምፒክ ማርሴል ንምጽዋት ናብታ ጋንታ ተሰጋጊሩ። ዝሓለፉ ዓመታት ሓደ ካብ ትስዋት ተጻወትቲ እዛ እንግሊዛዊት ክለብ ክኾን በቒዑ ነበረ። ንዋኔሪ ኣብዚ እዋን ናይ ምስላፍ ዕድሉ ኣዝዩ ብምስሓቡ እዩ ዝሓሸ ናይ ምጽዋት ዕድል ክረኽበላ ናብ ዝኽእል ክለብ ተሰጋጊሩ ዘሎ። ኣርሰናል ማርሴል ዝበለጸት ኣማራጭ ኮይና ስለ ዝረኸበታ እያ ብመንገዲ ዓላሚያ ሚካኤል ኣርቴታ ምስ ዓላሚ ማርሴል ዲዘርቢ ተዛሪባ ንዋኔሪ ናብታ ጋንታ ተሰጋጊራቶ ዘላ። ንምሉእ ማህያው እቲ ሽፈን ማርሴል 4 ሚልዮን ዩሮ ምስ ዝስለፎ ግጥማት ብምትእስሳር ክትከፍላ እውን እያ። እዚ ውዕል ቀዋሚ ናይ ምዃን ኣማራጺ ግና የብሉን። እምበኣር ዝኸበርኩም ተኸታተልትና ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልም።